ለመለኮትነት ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ጾምና ጸሎትና ምህለላና ሱባኤና ተቀበለልና ተቀቢልካ ድማ እተና ዝመልስ ሓሳብ ልብና ዘሰምር ድሌትና ዘማልእ ግበረልና ድሌትናን ሓሳብናን ድማ መንፈሳውን ሰማያውን ዘለዓለማውን ክኸውን ድማ ስኻርድአና ኣውደ ዓመትና ባርኸልና ቀድሰልና ከምቲ ደቀ መዛሙርትኻ አምላኽነትካ መለኮትነትካ ኣብ ደብረ ታቦር ዝገለጽካሎም ንዓና ድማ ኣብ ሕሊናና ተገለጽ ኣብ ልብና ተገለጽ እግዚአብሔር ኣምላኽና ከምቲ እነሆ ብኡ ዝተመርኩ ትወደይ እዚ እሞ ንዑ ስምዕዎ ተባህለ ምስክር ኣቦ ተቐቢልና ሰማዕቲ ቃልካ ተኸተልቲ ሰዓብቲ ናትካ ክንከውን ድማ ስኻርድአና ሰማያት ትነብር ኣቦና ስምካ ይቀደስ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ናን ዝበደሉና በደሎም ከም ዝሓረግናሎም በደልና ንኣውሳና ንግና ክፋድሕንና እምበር ፈተና ኣይተትወና መንግስትን ሓይልን ክብርን ዘለኣለም ወዝት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹልና እግዚአብሔር ጽባኦት ጌታ ሰራዊት ሰላም ለክልኹን ስካ አንስ ብርክት ረከርስኩም ብርክም ተጸጋ እግዚአብሔር ምሳኺ ቅዱስ ወልድ ኃጢአትና ክሰረል ነፍት ወድኽ ኢየሱስ ክርስቶስ መንታና ምሕረት ለምንና አሜን ታሆይ ስለጅና አምላክን ወዳነ ኢየሱስ ክርስቶስ ካኒጋ ከና ሰራ የደምሰት የወሰሉ ለወርቅ ሰት ይብራን ወንቱማ የከናት ወይደ የከናት ራን ሰርጎ ጸናት በስመከ መኩኑ ታኑን ጻነ ይረስያን ስክሎም ስማይ ዚዮ መሐረን ክርስቶስ መልአክ حلف محرنا بزمت المحلونا بأبناء الفاس قدس فانت قلت مريم محرنا كسس ملعسل سناي نجار نتقبل لنا يقرب حال إجابة ربون قيتنا أملخنا مدحنا يسوع كرسوس نمسكنا لنا سورنا ردينا نحلونا نقربنا تقبلنا نبعنا ناتنا سعادات عاونا بصحنا أيجو حجوم بزقد الصلاة جام كل زمان وقتنا بفسم سلام كلنا كل إجابة أملخنا ندمنا لنا قيتنا إجابة كل تحزبون قيتنا أملخنا مدحنا يسوع كرسوس دعلو كل قبرنا من كل قبرنا وش كل قبرنا مسكنا كلنا سلا سور كنا زرد أخنا زحل خنا نبخون سلا زقرب كنا زعوب كنا زتنا أخنا سعادات عاوين سلا زب أخنا مسكنا كلنا ومفكر سب سلازن لمنا كلنا كم حد كان لنا نزقد السؤال زيان كل زمن يوثنا نأخاب نفرب بسم سلامكم ما بنا لغناتهم كل مكان حبهم قونو زغنة كل قبر سيطان من خوف فاسبات من العد سلان أقويتا كبير كاب كله حزب خاونار كاب دوريا زقدس وتازونار زعمن زحيش أزلنا تمنى كريتن كل حال سلام كل سلطان صاحب كان أنسخاها كاب كل خوف عدنا بالحنا برنا فتنا يتقولنا حد ودخا قويتنا أملاخنا مدحنا يسوع كرسوس من تفكر سبيل بزجبار محياتنا قرأتنا مسخا معرم محويم زخنا منفس قدسن لو من كل ساعة نزل على عالم أمين وأملاك كم سالك محرني كم عبير راخ أبى سايد مسك أبى سايد أصدق حسبنك أو حتى أتي وناسرني أنا أبى سايد فلت اللهم حتى أتي كل جزء أبكر ما يزرب خاص عد فرتخاون مسخون كاتر كبسي أنا أخذت أي بدل كو أبكر ما يخا كي جبر كون أو سات ولد كنيك أبعت أنا ساتني نون حق أوش تخاطر لي أحوون تمهرني من تغسرس بسم عزات رني كبرت كسولة طبعا تنسبت كأن أسمت حقوسات بحثنا حقوس ناس معني يتكاها بحياتي كولون وزل أبو سايفون دم سوا أملاك أريد بفترة لي صنع منفس كا أوش تحدث كا قد قيد دربين نقول منفس كا تقدفن حقول مس حقوس مرحن كامل سلي فقادنيا منفس وندقفن ما قد دخان مفرس عمرهم يحد أنا وخلص سمي وأملاك أملاك من حني كابد هذا ما نقفن لسانين للكتب لي بيتي في مسكنا خاك نقرسي كنا فريك فت مسوات باب لكان انت زي كنا سما رب كل كانيره من مسوات محرر ايت بغوني خمو مسوات املاخ سور منفسي واملاخ نسبورن قطقطن لبي ايتون عوني خان صيام صقخ سنايب غبرلا مكابيات يرسالم ندق شو مسوات سرك زحر مسوات بون مسوات بها كل كاي شو ام مسوي خ اروح قرب الكايو مسكانا ابن ولدن منفس قدس نزل على امين ذا سعدي امن بارسغا غويتا ኢየሱስ ክርስቶስ አማ ቀበረን መፈጸምታ ሰዓት ማዕልትን ያከሙን دكاس أمثال موت سلزخونات كم ودعتا عدم سبت وصار عدم نسو كف صلاة ساعات يقصد صلاة جزية دكاس نكرسات نكسين أملاكين مسكانا قرب اللوح حتى يعطيك حد قال لك علمنا مزمر 230 وزيابير كاب عمقنا وخاوخو بيتا دمت أي سما أذان كان بدمت اسمه الله يقلبه
وإجابير أبسان تتقاطع تركاس بيتا من دوك باليو بناخا من فرحها يقرأ مسخلون إجابير صبنا في تصبلا بقالون تسفا قبران لكو حلفاتهم وقحطة تصبيو حلو وحلفاتهم وقحطة تصبيو حلو تنفسين إجابير تصبي الله محرات أبي إجابير بزوح ملهان كأ أبو يمو أو إسرائيل إجابير تصبيو نسون إسرائيل كاب كله أبسا أخذ حنو إيو هالليلويا آمين آمين هللويا مزمور 131 وእግዚአብሔር ልበይ ኣይተዓበየን عندي قال علا يبلان أو عبين زي استوعب نجرنا يملالسن نفسي أهدأكوا سأقبلكوا كم تبز حدق حسان أبحق أدي نفسي كم تبز حدق حسان أبهايكم يا أتا إسرائيل كافج نزل عالم بإجابير تستقبر هليل بيا آمين هللويا مبل 130 كلتان أو إجابير داوود كل ما قرأوا ذكروا نسون إجابير كم زمحله بوتا إجابير محضرنا يا إيقوب سلطون كسعد ركبسي بحقنا بدكان بيتا يا أتونا من صف عرات أيدي بن لأن تيركاس نخبر عيني ونسلام تايه بنيلو نتنا يا إيقوب سلطون كم زت مواد ذكروا إنه بزعبا أب إفراطا سمعنا أمرري عرف بنايا نام محضرنا تو أمرجس وقولوا نسكان أو إجابير نسخان تابوت حيل خان نسخان تابوت نسخان تابوت حيل خان فإنسان أبوت عرف خان عكانات كاتل الوسوق إنسان كاد مقلل يبلو من تداويت باريخ الكاغت قبقا تندس إجابير داويت كفر قرصخا أبزفان كا قمت يولد كا كدانين تزمرهم سكرين تحلو ولدم دما بزفان كان حوارك أمة يوم إلو بحق ما حللو كابو أكر حقن يو جابير نتين حري وأيمو محدري أختكم بحقا زيان حوارو معرفتي يا بهجيا أيمو زيا أب زيا كنبر إيه نسيسيات أبي أخبار كون دخاتات عنجي رخت قوم إيه نخاناتا ملحان كالبسوم إيه قدسانا كأب حقوس للكل يوم أب أكرن داويت كبكل إيه نقوبا إيه مبرهات الدالقون صلاة نور كالبسوم إيه أبل عليقنا زود خنس أبارق إيو هللويا آمين هللويا مزمور 133 إنه أحوات بحال حبيرهم كنا بروس كندي سناين كندي طعمني خم تخبر زيتي أب رأسي أب تحمي أرون نبتي زفر لبسو زورد إيو زابير أب بركاتن هيوتن نزل ألمن أزيو إيو أمو كمتين أب أخران سيون زورد اللي هرمون إيو هللويا آمين هللويا نباهم أبدا 134 إنه أتم ليتي يا بيت جابير تقوم كلكم بارك جابير نك جابير باركوه آداوكم نام مقدس العلوم جابير كباركوه سماء مدرن زجبر جابير كابتشني باركة هللويا آمين هللويا مزمور 137 أبطغ رباطات بابلون تقمدنا نسيون مسذكرنا بخنا مسنقطاتنا أبطبع زل عبلات سغلنا توم زمارخنا ناي مزمور داويد قالات كابانا دليو توم سكيتناون حدا مزمور سيون زمر لنا بلوخن حقوس لمننا كما يقرنا مو مزمور اكزابير مدروانا خنزمر يروساليم انترسي عكس يمانيتي إلي ترسى عني دزي ذكركي يروساليم كأحد فخل حقوسين دزي قرياس ملحسي أبتن حقيت التابق وإكزابير نتم أفرسو كسع نتسرت أفرسو وازبولو دك يدوم بمعلتي يروساليم ذكرهم أتقطعنو زلوكو بالبابلون حنا تزقبر كنا زتديكي مسبوني نحزانات كحزو أو كحز شخلقهم مسجوني هللويا آمين هللويا مزمور 138 بملء لبي مسنكا فكرنا ما في مسكانك إنك تزمر نقالك حلفة كله سمكا بخير إخامون القدوس مقدسك بلك سجد نسمك عن سهل خان حق خان إليه كمسنو يبكى بتوح كل معالتي ملنس قال لي أتبع كان نفسي أبطعك بيداي كلهم نجستات مدري على أفكا سميعهم كمسكون خائيهم كبرن إزقابير
እግዚአብሔር ዓብይ እዩ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይሪኦ ንዕበይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩሉ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለይ እዩ ጎይታዬ ጸጋኻ ንዘለዓለም ይነብር ተግባርካ ንተግባር ኣዳውካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታዬ ናባኻ እውለኹ ቀልጢፍካ ምጸኒ ክጽዋዓካ ከለኹ ድምፀይ ይጽምበሎ ጸሎተይ ኣብ ቅድሜኻ ከም ዕጣን መላዕሊ ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደጋኽና ፍራይ ሓሉ ምስ ገበርቲ እከይ በይረሲእነት ከይገብርሲ ንልበይ ናብ ክፋተይ ተዘንብሎ ኣነ እውን ካብ ጥዑም ብልዖማ ይብላዕ ጻድቕ ይወቕዓኒ ለውሃት እዩ ዝልፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ ንኦ እግዚኣብሔር ጎይታ ዕንተይ ናባኻ እየን ኣባኻ እውከላ ኣለኹ እሞ ነፍሰይ ኣይትኸዓዋ ካብቲ ዘጻወዱለይ መጻወድያ ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹ ስረሲኣን ኣብ መጻወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 ብድምፀይ ናብ እግዚአብሔር የእዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ ኽዑ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠረ ሓውኡለይ ኣብ የማነይ ጠመት እሞ ርአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎምኒኦም እሞ ካብ ሰጎግተይ ያናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ውፅእ እያ ሰናይ ክትገብረለ ኢኻ እሞ ጻድቃን ክኸቦን እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳብ ዘለኹ ንኣምላኸይ ክውድሶ እየ መሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ኣቐንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁእ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቕዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዓይንቲ ዕውራት ይኸፍትን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቅቦም እግዚአብሔር ንዛኽታማትን መበለትን የአልዮም ንመገዲ ረሲኣን ገና ይጠዋውያ እግዚአብሔር ንዘለዓለም ይነግስ ኦ ጽዮን ኣምላኽኪ ንውልድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳሰና እዩ ጦሚ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስድራት እስራኤል ይክባሎ ንልቦም ተሰብሩ ይፍውስ ንቁሳሎም ይዘንን ቁፅሪ ከዋኽብቲ ይቆፅር ንኩላቶም በብስሞም ይሰሚዮም ጎይታና ዓብይ እዩ ሓይሉ ብርቱዕ እዩ ንሱ ባዕሉ እውን ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ገና ኣብ ምድሪ የውድቖም ንእግዚአብሔር ብምውሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘገሉ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነትን እንስሳን ዝምህለሉ ጫዊት ከኳትን ዝምግብ ዘምሩሉ ንሓይሊ ፈረስ ኣይበህጎም በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎን ጸጋኡን ዝጽበዩ ይሕጐስ መሃርሃር መዓጽኺ ኣጽንዑን ደቅኺ ኣብ ማእኸልኪ ባሪኽዎም እዩሞ ወኢየሩሳሌም ንእግዚአብሔር ኣመስግን ወጽየና ኣምላክ ወድሲ ኣብ ወሰናት ሰላም ይገብር ብስብሒ ስርና የጥግበኪ ትእዛዙን ኣብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳኻትያ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾን ንፋሱ የንፍስ እሞ ማያት ውሕዙ ቃላቱ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ
እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላኻትኩም እንስሳን ለመም እትብሉ ነፈርትን ኣዋምን ነገስታት ምድርን ኩላኻትኩም ኣሕዛብን መሳፍንትን ኩላኻትኩም ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግነሎ ሃሌሉያ አሜን ሃሌሉያ ወንጌል ሉቃስ ምዕራፍ 2 ካብ ፍቅዲ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እቲ ሰብኣይ ጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ ኦጎይታይ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ክርስቶስ ኣምላኽና ምስይ ረቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን እንሆ ኣብ ቅድሚ ቁኑዕ ፈራጅ ክቐውም ተዳልየ ኣለኹ ተኣመገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ኃጢኣተይ ርዕድን እቅጥቀጥን ኣለኹ ግን ከነብሴ ገና መሬት ነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞትካ ኣዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ርቃስ ተህኪት ተንስኢኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን መዋዕል ወዲ ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰ ንጹህ ዝኾነ ምክንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራት እቲ ሕማቕ ፍርቂዩ ናብ ቅድሚ እቲ ሓቀኛ ፈራዲ ምስ ዝቃላዕ ኣብ ዓራት ኃጢኣት ተሰጢሕኪ ኣብቲ ሰለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ናይ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቅረጽ ኣብነት ምውሳድ ኣፍ ልበይ እናወቃዕኩ ኣምላኽ ኣነ በደለኛ እየ እሞ ይቕረበለለይ ይብል ኣለኹ ሎምን ኩሉ ሰዓት ንዘለዓለም ኣሜን ወንጽሕቲ ድንግል ናብ ባርያኺ ትቕልጥፍ ጽላ ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ካባይ ርሕቕዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሓለዋታት ጠፊእዋ ኣሎሞን ኣብ ጸሎት ምንድቃሕን ኣበግስ እያ ምእኽንያቱ ንስኺ ከኣሊትን ምሕረት ትልምን ኣላይታደን ኢኺ ኣደፈልፋል ህይወት ንጉሰይን ኣምላኸይን ጐይታን ኢየሱስ ክርስቶስ ተስፋ ኢኺ ኦ ጐይታ በዛ ሰዓት እዚኣ ንዓሞ ብዘይ ኃጢኣት ክንሓድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዕኻ ይጽበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጐይታ ንስኻ ኢኻ ካብዛ ዓልየት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጐይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጐይታ ብሩኽ ኢኻ እሞ ክብርኻ ብርሃለይ ኦ ጐይታ ምሕረትካ ንዘለዓለም ይነብር ኦ ጐይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ ኦ ጐይታይ ንዓኻ በዲለ እዮ እሞ መሓረኒ ነፍሰይ ኣድሕና እናበልኩ እጽሊ ኣለኹ
وقويتاي أباخات وكيل لخمو أدحنن فقادك قبرك أمهرني نسخا أملاخي أفلفالي هوت إخا ببرهان كاد ما إنا برهان النرئي محرت كان أبتم فرقها كبرها خانا بكنا عتلبي تمسا تقان برغة مسقانان بحق أنات كأيو أوك المعلم زنبر كان نزل عالم تنبر زلخان أبون ودن منفس قدسن عخا مسقانان وداسيان قرماني قبا لمن كل ساعة نزل عالم علم أمين أولو القويتا بآخام إمان نسمكام زمارن سنائي محرتك أبسط بحق أنات كادما ليت أزنتو حبيرنا وداسي سلس قدوس قدوس يا بير قدوس آيا قدوس يا وزيمون كابتمان مدورا ولد محارنا قدوس يا بير قدوس آيا قدوس يا وزيمون أبيرنا نستسلم كابل غلط سمسكال بلتانا نسلم قدوس يا بير قدوس آيا قدوس يا وزيمون أبصار ساي معطي كموتات في تنسب سكانا سماي تعرق بما نبوت عمته أبيان دون كما هرشكون حمد في منكسون مولد لا يبودون وسلس قدس محرنا وسلس قدس محرنا وسلس قدس محرنا أقويتا حاجاتنا خاد قلنا أقويتا بدلنا يتسبت بلنا أقويتا أبسانا يقرب لنا أقويتا نحمات الخابس حيا مما ما أنت تقدس سمكايل كافو والسم أقويتا نتم زمتو أبتاتنا نديتاتنا نحواتنا نحاتنا كان بسم عارف أو كاب حاجات مسخون كقويتا ردنا لما نخا تقبلنا كورن مسكانا بسم عارجن قدسنا هاي قبا أمين أقويتا محرنا أقويتا محرنا أقويتا بارخنا كم زلنا بلنا كان مسكين بقعات برنا أبسماياتنا بربنا سمكاي قدس مستحات هاد كان تابسماي كبرما ما مدريهن إلت انجرنا لما حبنا نحنا نزبطلنا لهم كنا حدقنا لهم بدلنا أبسنا نحدقلنا كفو أدحنا بيرفتنا يتلفنا كبرين نزل على مناتك محمين وزيجة مريم ناكدوس قبريل ملاف سلام سلام شكاخون دنقليخي عدي جابير ثوار بيتا سراوي سلام سخي كاو أنسي برختيخي رخر سبهم بروحي ومليتا تسأقا جابير مساقيو وفستي دسفلكي حتياتنا سريلنا نفتو ورجخي يسوس كورسوس منتانا محرت لمن لنا أمين مسغانا نقدس دنجل مريم او قدس تملت تسقا كل ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ ምእንተ ሓጢአትና ከሓድገልና ናፍቁር ወድኸ ጸሎትና ሓደገልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢአት ነፍስና ሓዲቁ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ አምላክ ንደቂ ሰብ ንምንተ ኣማላዲት ናብ ወድኸ ኢየሱስ ክርስቶስ بهدقت حاتياتنا خصقونا لمنلنا وني حق نقست دنقل سلام نبلتي ون أمانين أملاخنا زولت كلنا ممكيت عليتنا سلامتنا قربلتي ودنقل بقويتنا إسكوسوس تأمنت أملادي حاتياتنا من تخات قلنا ذكرلنا متو صورت هايمانوت واد حقنا برهان نخبركي وقدست دنقل ولاديت أملاك مرحنا عالم سلزولت كلنا متيخا نفسنا سلدتحنا نمسنكي وقويتانا نقصنا إيسوس كريستوس كبرنا عخا يخون نسخان حوارات مبسوم نسماتها تخليلهم نساكانات أيطان نبتغرسان سنعات نحاقان حدق وحارز ملكوت سلوس قدوس نمسل نساقدلون نخبرون وقويتا محرنا وقويتا بارخنا آمين حبيرنا نهيمانة صلوت كل حازن سماين درزفين زيرن فترين حادث كافيرابنا وحادث ويتاب يسوس علم كي تفتر بسؤلو بزخون ودا وهدونا كابرهان استرخب برهان حقيني أملاح استرخب أملاح وولدان ترسطو زيكنا ملوكتو كلو استفتر زيكونا وزندر زلو خميسا سماين درزفين كفتر انتنا من تسب من مرحنا قف سمايات زورده سوكوين دماغ زبن دينتنا وقلاطوس من تانا تسغله مكرا مسكال تقبله موشة تقبله أقدسات نصحف خمسة صحيح أبسال مسال سايم حالتي خمسات بيت بخبرنا نفس معين عليك أبي ما أبو تقمته ومبحادش نهاوان المتان مخبرت بخبر خمسي ومن بستون موداتا يقولون ويتان محوين بزخونا كاب أبسرت منفس قدس نامنا مسابن والدين صدرنا مسنون نبيات فنقري والكل بزخونات نهاوارات وحانت قدست بطاسيان نامن حريات المستسرعي وحانت تكتبون نامن نسايا متانا نزال عالم عالم زمته والتصفان كفر آمين وقويتا صلتنا سمعيخ حتياتنا حدا قلنا
شريا لايسون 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 ቅዱስ እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስኻን መላእትየን ኮኑ ሁለት መለኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓያላት ምሳና ኮይኑ ምክንያቱ ኣብ ግዜ ሽግርናን ጭንቀትናን ጀካ ኸረዳ ኣየብልናን ኦ ኣምላኽ ኣባና ሓደር ንበደልናን ይቕረታን ምሕረትን ግበረልና ብድሌትና ዝገበርናዮ ትፍላጥን ዘይፍላጥን ዝሰራሕናዮ ስውርን ጎድን ዝኾነ ሓጢኣትና ምእንቲ ተኣብሌለና ስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን ብቕዓት ግበረና بمسكانا خمزيلنا خنصلي أبسمايات تنبرا بونا سبحاي كندس منصفات انسا أتكانت أبسماي كمدما مريكون نعليه تنجرنا لما هذنا نعم بدنا ملتحرنا بدنا مسانا نقل كابكفو عدنا نمبر أبطنا يدونا نشتن حيدين كبرين نزل عدنا حيمانيا وزتي ماريا ناكدس كبير براسان تاسرم لكله دناخي نقلي شكاخون نقلي خيا ديجابير زوات بيتا سراوي سلام لكله بيكا أنا سبرسي ركرسهم رغيو وملتزقا يابير مساخي وقوفستي دسولكي حتياتنا سريلنا نفقو دخي يسوس كريستوس منتانا محرث لمنلنا أمين وقويتا أبدا معلت دياب كن مخاف تكباركم بقال بحسابكم بكل هواساتنا زحاتنا أيها نسخارون ما بكر سبن سلزخون كما أنت قدس سمكال كتعرقنا نحدقلنا وأملاخ بسلام كان حاضر سلامة وتيت حبنا أبزا نايدك أسق دينا كاب كله چنكتنا تقبرنا كاب كله خطاتنا كاب كله فتنا سلان كلونا خا ناي سلام الأكل أخذنا تسقان برهين اتماف كرسب زخون حدا ودخا كويتانا أملاخنا مدحنا يسكر سوس يتبوون مسؤون كبري وداسيان قرمان زلك كما عرخا من زخون وحبي ويت منفس قدسن يقبعك حجين نزل علم عالمين وقيتا محارنا محرت كون أبزحلنا وأب نفس وكف ساعة قزين أب سماعين أم مدرن بخبرات تسجد لك كريستوس أمون أملاخنا فعلنا بزح تعقستن بزح محرت بسنة تمر أخان رهورهن نتم أنا زغدا ما يم حتى يتاتون التمحر نحات بنسحات مريسو بهوت كنبر مبر موت زي تدليه من تتي بيم زلو تصفى سمعات كرخبون نقول له من قبل حنا تتعجم وهو قيتا أبدا ساعة زيان أو كل ساعة لما أنا نتقبل هوتنا كان علنا تأذات خنبر مرحنا منفسنا قدس سكاننا حساباتنا ننسه تمنيتنا ونسمر
ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና ኣብ ውህደት እምነት ከነመርሕ ምእንትቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ እሞ ኣሜን። ወጎይታ ምሕረትካ ቀልጢፉ ኣብ ልዕልና ትውረድ ብርሃን ገጽካ ድማ ኣብ ልዕሊ ነፍስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጥ ወጎይታ ካብ ኩሉ እኩይን ካብ ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና መንጎናን ኣብ መንጎኻን ሰላም ግበር ንተተጋገየና ባኻ ክትመልሶ ትኽእል ንስኻ ኢኻ እሞ እቲ ኣብቲ ቁጥሪ ዘይብሉ ቦታኻ ንሰግደልካ ኣለና ናባኻ ብዘእወናሉ ግዜ እቲ ሰምዓና ንስኻ ኢኻ ድኻምና ትጸውር ሓጢኣትና ትዕገስን ንስኻ ኢኻ ከመይ አንተ ማዝያርም እግዚአብሔር አምላክነ ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከትዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይኒ ባሪኻ ኩሉ ሰዕ ሃብቲ ሰናያት ክሃበኒ ንህዝብኻ እውን መድሓን እትህብ ንስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም በዝሒ ፍቕርኻ ይቐረበለልና ከም ዕብየት ምሕረትካ ድማ ኣበሳና ደምስሰልና ሎምን ኩሉ ሰዕ ንዘለዓለም ይእዜን ወዘልፈኒ ወለዓለመ ዓለመ በእንተ ሥላሴከ ተሳሃል በእንተ ሥላሴከ ተሳሃል በእንተ ሥላሴከ ተሳሃል በእንተ ህላዌከ ተሳሃል በእንተ ርደትከ ተሳሃል በእንተ ትስብእትከ ተሳሃል በእንተ ልደትከ ተሳሃል በእንተ መጨናት ጾረከ ተሳሃል በእንተ አይዳዊሃ ለገሰሳከ ተሳሃል በእንተ አብራኪሃ ለአቀፋከ ተሳሃል በእንተ አጥባቲሃ ለአጸናከ ተሳሃል በእንተ ከናፈሪሃ ለሳማከ ተሳሃል በእንተ ዘባና ለአዘለከ ተሳሃል በእንተ አይጋሪሃ ለአንሰሷ ምስሌከ ተሳሃል በእንተ ግዝረትከ ተሳሃል በእንተ ጥምቀትከ ተሳሃል በእንተ ጾምከ ተሳሃል በእንተ ሕማምከ
እግዚኦ ተሳሃለነ ተዕዞትከ እግዚኦ ተሳሃለነ ጥፋትከ እግዚኦ ተሳሃለነ እንተ ዘሰለው ክዳንከ እግዚኦ ተሳሃለነ እንተ ቅስፈትከ እግዚኦ ተሳሃለነ እንተ ኩራትከ እግዚኦ ተሳሃለነ እንተ ቀኖትከ እግዚኦ ተሳሃለነ እንተ ስቅለትከ እግዚኦ ተሳሃለነ እንተ ሞትከ እግዚኦ ተሳሃለነ እንተ ርግዘተ ቆበወከ እግዚኦ ተሳሃለነ እንተ ውህዘተ ደምከ እግዚኦ ተሳሃለነ እንተ ግዘትከ እግዚኦ ተሳሃለነ እንተ ዝትከ እግዚኦ ተሳሃለነ እንተ በካያ ለምከ እግዚኦ ተሳሃለነ እንተ ሐዘና ለምከ እግዚኦ ተሳሃለነ እንተ ገዓራ ለምከ እግዚኦ ተሳሃለነ እንተ ትንሣኤከ እግዚኦ ተሳሃለነ እንተ ዕርገትከ እግዚኦ ተሳሃለነ እንተ ሥጋከ ወደምከ እግዚኦ ተሳሃለነ እንተ ዳግም ምጽአትከ እግዚኦ ተሳሃለነ እንተ ዳግም ምጽአትከ እግዚኦ ተሳሃለነ እንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተ
ዘገዘርከ አመሰሙን ለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ታጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ አሰሮከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘኀተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውደ በእንቲአነ ስምዓነ አምላክነ ወመድኃኒነ ክርስቶስ ጻብከ መልታእትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለውከ ክዳንከ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘቀሰፉ ከዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለየ በእንቲአነ ስማነ አምላክነ ወመድኃኒነ ክርስቶስ ተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጽሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ አጸሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፀ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ ቢአዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአገሥከ ጽየተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተረገጹከ ጋቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደይከ ውስተ ዘይነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዓረከ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ክትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሉ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበነ ሰበቃ ለንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወናስና ሰበቁን ወድስ ቤታ መሪሃ ብዙ ለመጸባዖት ንጉሥ ለትነብሩ ተንሱ ወለተረመማ ውሱ ማርያም በቃለ ሰባት ተውኡ ዋጽምዑ ተአምረ ድንግል ከመ ዝስሙ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ ማርያም መድኃኔ ኩሉ ኤሎሄ ኤሎሄ ዛመ ትቤ በትረከ ማኅፀነ ለስመ አምላክነ እግዚአብሔር አዝየ ኩሉ መሃረ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ለነ ኃጣውእ በየምንዳቤ ዋዘን ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃረነ አበ ሃሌሉያ ተስብሐ
ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከንፌኑ ስብሃተ ወለከ ናርነ ማሬ ኃጢአተና ዋድነ ወተማኅፀነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝኃ ምሕረት ለምስዛበሳነ ወፈኑ ሳይልከ ላዕሌነ እስመ እምኀቤከ ውእቱ ሳይል ሃሌሉያ መሐረነ አብሃሬ ወተሳሃለ አብሳይነ ከመሃሪ ኢታጥፋነ ተዘክረከ ዘትካበምሕረትከ እስመ መሐሪ አንተ ወብዙሕ ሳይልከ ለኵሎሙ ለይጸውዑከ ሰማይ ወምድር ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይፈኑ ሳይሎ እስመ አብ ያእክል ዘሳሌሉ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ክርስቶስ የእግዚአ ኩሉ ሃሌሉያ ሃሌሉያ ወይኔ ተስፋዬ እግዚአብሔር ጸድቀ እግዚኦ አማሃት ነፍሴ አምላከ ምሕረት አማሃት ነፍሴ ንጉሰ ስብሐት አማሃት ነፍሴ እግዚእየ ወአምላክየ አማሃት ነፍሴ እምኩሉ ምግባር እኩል
አምላከ ምሕረት ሐጽን ነፍስ ንጉሠ ስብሐት ሐጽን ነፍስ ሐጽን ነፍስ ኩሎ ምግባር እኩይ አድኅና ለነፍስየ ሀበ አምላከ ምሕረት ሐጽን ነፍስየ ሀበ ንጉሠ ስብሐት ሐጽን ነፍስየ እግዚእየ ወአምላክየ ሐጽን ነፍስየ እምኩሉ ምግባር እኩይ አድኅና ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳአል አምላከነ ነዳያን ረዳየ ምድዋን ናቤከ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዚ ሕዙናን ናቤከ ተማይጸነ ዘይክል ኩሎ አልቦ ዘይሳአል አምላከ ነዳያን ወተስፋ ቅቦፃን ናቤከ ወበከመ አቀብከነ እነግ እስከ ሰርክ እቀበነ ሰርክ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ ወእስከ ነግ ሰአልከ እግዚኦ ምድረከ ሃሌሉያ ስማይ ጸሎተነ ወሲለተነ ወስረይ ኩሎ ኃጢአተነ ስማይ ጸሎተነ ወሲለተነ ዘሰማይኩ ጸሎቶ ወሲለቶ ለዕዝራ ተወከፍ ምህላነ ሰላመከ ሀበን ወማይከልየነ ይተራከ ስንዴት ማደገ መኔነ ሃሌሉያ
ለነ ጊዮርጊስ በእግዚአብሔር ወጸልይ በእንቲአነ አረዱ በገመዱ ወዘረው ሥጋው ከመ ሐመድ ወወሰድዎ በሰብአ ነገሥት ነገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ። አርየነ እግዚኦ ሳሄለከ ሃሌሉያ ማኅደረ ሰላምነ ቅድስት ደብተራ ሞሙ ለሰማዕት ወህቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ባሎ ማለቅት ለሰላሙ ሀብየየ እንዲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ይሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከሌክሙ ኖነስገድ ወንግንላትን እንፈሳውን ታሰይባት እስመ ማምላክ የትንግልናት የክለቲ ዛቲ ትንቢተም ለነቢያት ሞገሰ ስብከተም ለሐዋርያት እማም ለሰማዕት ወተም ለመላእክት ይላት የደሎም ክብር ወስብሐት ወለወላ አምልኮ ወስግደት በምድር ወበሰማያት በባሕር
ሰላም አብ ወወልድ ወመንፈስ ቅዱስ አምላከ ዘደጀሩ ወሰስራ ቅዱስ ማይደረከን ዘከር ቅዱሳት ስብሐቲከ ወነንትለከ ዘሰከር ኮቴተ
መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ዮሐንስ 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 መሃረነ ክርስቶስ በእንተ ሐዋርያት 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 መሃረነ ክርስቶስ በእንተ ሰማዕታት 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 መሃረነ ክርስቶስ በእንተ ጻድቃን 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 መሃረነ ክርስቶስ በእንተ ሰንበት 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 መሃረነ ክርስቶስ እግዚኦ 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 መሃረነ ክርስቶስ ዘአሊነ ማርያም ረተወልች ያወፀነ ማርያም ሳይለን ማርያም ለነሳዱ ተግባረ ለዋልች ዲፋ በከንቱ ብሎ ዘገበርነ ማርያም እግዚኦ አውረድ ምሕረትከ ላዕሌነ እግዚኦ አውረድ መዓልተከ ላዕሌነ እግዚኦ ይቀበሎሙ ለኵሎሙ ሕዝበ ክርስቲያን እግዚኦ አይደን ነሳታጉልቲከ ወአይማኒከ ክርስቶሳውያን እግዚኦ ቀቦ ለሊቃነ ጳጳስና እግዚኦ ቀቦ ለጳጳስና መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመቅደስነ ለሰላም መድኃኔዓለም ሐረ አምላክ መሐረና ይቅረባ ሃለ አምላክ ረበለልና ጸሎትና ለመናና ጾምና ሱባኤና ሁሉ ድማ ተቀበለልና ተቀቢልካ ድማ አምላኽና መዓዝ ዘቁርር ምሕረት ዘውርድ እዚ ብዓለምና ወሪድ ዘሎ ሕማም ድማ ትቕንጥጥ ፈውሰ ምሕረት ዘምፅእ ግበረልና ከምቲ ንሃዋርያት ሕቶኦም ዝመለስካሎም
نعنا دما حتى نعمل لسلنا إن حتى كل دما منفساوي سماوي ذل علماوي كون دما إجابير أملخنا نسخارد عنا كبدينا قدس رنجل مريم برخات رديت فلنا أو دعمتنا بارخلنا قدسلنا كم زي بزل معلتي أبدي برتابور ملكوت النتكاز قلت كلهم أنا دما إجابير أملخنا داقماي تقلت عنا أبا مرنا أبلبنا كل نجرنا سخات قلتك كل انتنا دما سخات وقصصرنا سلام أفتسمنا أبسماء تنبر ربنا سمكاي قدس منجستات مصان باركا أمتا أبسماءكم دمام دريخ لا تنجرنا المحبنا بدلنا كل حرقنا لهم بدلنا وسانا حلقلنا أو كل خارحنا نبرا فتنا يتكونا منجستين هايلين كبرين زلالة قيمة قادنا وسنجل مريم منايك كبرين مناصر سلام لكلهم حلنا خدن قلي سيقاهون دنقلي خادي أدري عشير قويتا سلام سلام لكي نصيقا ونسبان سيخي فرماتكم كرم برغي وهم لذتك زيابير مساقي وهو فتت دسي بلكي حديثنا حرقنا نخورو جيس كرسوس لنتانا محسن من لنا أمين قدوس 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 معاكن سلوس قدوس تسالنا فقازة ملاخي ودنقل مريم داسي بلكي نفقر وضع يسكر سوس من تانا حقياتنا من تقعد قلنا نابن ولد من فاس قدس نقر نسكانا نقبال من كل ساعة نزل عالم عالم آمين تسالن سلام لكل سلام እግዚአብሔር አምላክና ኢየሱስ ክርስቶስ ጎይታና አምላክና ቅዱሳን ቀደምታን ጣና ዋላት ካነ ዘንስኻት ምድሪ ወዘልሁም ክሪዩ ብዙሓት ነቢያትን ጻድቃንን ደልዩ ግና ኻይራይነትን ንስኻትን ሰምዑ ዘለኹም ሰምዑን ደልዩ ግና ኻይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛንኩም ብፅዓትን ዝበልካ የምናናውን ከማታቶም ቃል ቅዱስ ወንጌልካ ብጥራትን ሰምዐን ክሰርሕ መፀረት ቅዱሳን ብቕዓት ግበረና ደብር ርጉእ ወደብር ጥሉል ለምንት የተነሱ አድባር ርጉዓን ደብር ዘሰምሮ እግዚአብሔር ይሃድር ውስቴቱ ደብር ርጉእ ወደብር ጥሉል ለምንት ይትነስኡ አድባር ርጉዓን ደብር ዘሰምሮ እግዚአብሔር ይሃድር ውስቴቱ
ብርጦሎል ለምን የትነስኡ አድባር ርጓን ደብር ዘሰምሮ እግዚአብሔር ያድር ውስቴቱ ወደብር ጥሉል ለምንት ይትነስኡ አድባር ርጉዓን ደብር ዘሰምሮ እግዚአብሔር ያድር ውስቴቱ አድባር ዘሰምሮ እግዚአብሔር ያድር ውስቴቱ እግዚአብሔር አምላክ نقولنا بقول منفذ عبر غدي بارخنا غزنا نقول بيت كريستيان متاونا كل ساعة بمكات مرعان ذكر يلون بساعة ما بقول من زمان مسكون بلاغ حبر زلوا يكبرنا لمن كل ساعة نزل على ما آمين هللويا قوموا واسمعوا ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዓለም
ቃለ ወልደ እግዚአብሔር ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከምቲ ንሰምዖ ቃልካ ክንነብር ድማ ንስኻ ርዳእና ኣብ ዳኣመትና ባሪኸልና ቀድሰልና ንበል አቡነ ዘበሰማያት ሰማያትን ብራቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሃበና ንሕና በደለና ሓደገና በደለና ናብሳና ሓደገልና ኣብ ኩሉ ክባዕድና በረኸተና ይትኩን መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሉ ክበልና ከድንግል እስካሁን ድንግል ይኽያድ እግዚአብሔር ቤተ ሰራዊት ሰላም ለክ ንስኻ በነስብርኽቲ ክብረ ማሕፀንኩም ብሩኽ እዩ ቆም ለተጸጋ እግዚአብሔር ምሳኺዩ ወበስቲ ደስ ይበልኪ ሓጢአትና ንኻትገልና ነፍሮ ኢየሱስ ክርስቶስ ምንታና ምሕረት ለምንልና አሜን። ሆ ወንጌል መንግሥተ ሰማያት ጽድቆ ዘአውፈና አውፈይኩከ መንግሥተ ሰማያት ቀሪባላ እሞ አሚንኩም ተነስሑ ነጎይታና መድሓይና ኢየሱስ ክርስቶስ ሐዋርያን አገልጋይ ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም አሜን። ወንጌል ማቴዎስ ምዕራፍ 17 ካብ ፍቕዲ 1 ክሳብ 13 ድሕሪ 6 መዓልቲ ድማ ኢየሱስ ንጴጥሮስን ንያዕቆብን ዮሐንስ ሓውን ወሲዱ ንበይኖም ናብ ነዊሕ ኸረን ኣደየቦም ኣብ ቅድሚኦም ድማ ትርኢቱ ተለወጠ ገጹ ከም ፀሓይ ኣብርሀ ክዳኑ እውን ከም ብርሃን ጻዕደወ እነሆ ኸዓ ሙሴን ኤልያስን ምስኡ እናተዘራረቡ ተራእይዎም ጴጥሮስ መሊሱ ንኢየሱስ በሎ ጎይታዬ ኣና ኣብዚ ምንባር ጽቡቕ እዩ ትፈቱ እንተኾይንካስ ኣብዚ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገና ክዛረብ ከሎ እንሆ ብሩህ ደመና ኣገልበቦም እንሆ ኸዓ ካብቲ ደመና ዝፈትዎ ወደይ ብኡ ዝሰመርኩ እዚ እዩ ንዑ ስምዕዎ ዝብል ድምፂ መፀ ደቀ መዛሙርቱ እዚ ሰሚዖም ብግንባሮም ተደፍኡ ብዙሕ ድማ ፈርሁ ኢየሱስ ቅርብ ኢሉ ተንከዮም ተንስኡ ኣይትፍርህውን በሎም ንላዕሊ ገጾም ቁሊሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረኣዩን ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ምዉታት ክሳዕ ዝትንስእ እዚ ዝረኣኽምዎ ንሓደ እኳ ኣይትንገሩ ኢሉ ኣዘዞም ደቀ መዛሙርቲ ከዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግባእ ዝብሉ ኢሎም ሓተትዎ ንሱ ከዓ መሊሱ በሎም ብሓቂ ቅድም ኤልያስ ይመጽእ ንኹሉ ድማ የቐንዕ ኣነ ግን ኣብለኩም ኣለኹ ኤልያስ ቅድሚ ሕጂ መጺኡ ከም ዝደለዩ ገበርዎ እምበር ኣያለለይዎን ንወዲ ሰብ ድማ ከምኡ ንሳቶም ሓሳረ መከራ ከጽግብዎ እዮም ሽዑ ደቀ መዛሙርቱ ብዛዕባ ዮሐንስ መጥምቕ ከም ዝበሎም ኣስተውዓሉ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ናምን ቃል ቅዱስ ወንጌል ሐፈችዳን ዘነገሮም ዲን ኢየሱስ ክርስቶስ ዘነገሮሙ ለአስርቱ ክልኤቱ ሐዋርያት ቅድመ ዕርገቱ ውስተ ሰማይ ድኅረ ትንሣኤሆም መታን በረከተ ጸጋሁ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ
يموت عين لبنانا زبرها خالنا صلمات حلنا رقابنا كأمرو زغلل كان نسخاها نتتفات وفي نايت انساب مسكال ودخاد عن كايب زي تفك حدث كايب تزاد كار ما ستتاتفه
نتتفق لخيب متودعون توجه وقيت ما أنت ذنحنا ورد كان مسكنك كلنا وقيتان ودسكانا لالكانا ملاخذ بزي قارت مسكانا مهديت كل ساعة مسكنها وقيتا زاقات باقوتيت بمهديت كل ساعة مسكنها نايكبر مسكانا أيو قدم مساخازن برناتكا قالناتكا مخرناتكا طبن ناتكا مبطحن زلاخكاها علم كي تفتر مساخا هلو زخونة هو تتبهر سبن ملحام بسقاز تقلت قال كبر حتى حالات وطانا ودخان فقران قيتانا يسكتو سلدو قيتا احنا برات كانوا ودسكا لنا كما مقربنا نسال ساق جي وداسي نقرب الكالنا نفس تحتا ذري نيچنق من فيشل زي بلانتم تسدو زقبل منذر دمون نتم رغرغ حتيات وحيت مساقي مدحني نتم يا زحل نقعد وقلل معرك ما نانصار كان مسكر لم نصحن مادريهم بصدق نصصوا وسماعي مبلد كدان زغتا ما زالي نتا مرامز غان امنتن غو منفسن حق صغان حيلن كتكون تخلاوه كريستيان كن مرازب او غيتا كعرفنا كل سغانا غان ودسنا بامثال منግስት قابلباتنا نمسلالنا باخان بفقر ودخان غيتانا يسسن بمسغانان صنعتن زلكان زل عالم عالم بانتي تفكر والدك دينا يسوس زبطوا لك سبحات لعلم سبحات الآب لزان كهنا انكبر نوان سبحات لولفو سنة امسنا اهما سبحات لمنفس قدوس لزحوة سنة ام عريان امين يبالو ملائكة السماي بجدانك قالو سلسوا قالو اماني السمو مريم ولادتي لمننا محر املاخ محرنا ربها املاق ربللنا قدس እግዚአብሔር አምላክና ቤትካ ተረኺብና አኻን ለምን አለና ሞ ለማናና ስምዓና ጸሎትና ተቀበለልና ጾምና ድማ እግዚአብሔር አምላክና ስኻት ትሪኦ ስኻት ተቀበሎ ግበረልና ከምተና ሐዋርያት ተቀበልካሎም ንዓና ድማ ተቀበለልና ናይ በረኸት ናይ ህይወት ናይ ድሕነት ጾምን ጸሎትን ሱባኤን ግበረልና እመወዳእታ ድማ እግዚአብሔር አምላክና ከምተና ሐዋርያት ሐሳብ ልቦም ዘስመርካሎም نعنا دما حساب لبنا ذا سمر تصام قبرلنا عبدينا قدس رنقل مريم بركات رديت فلنا عود عمتنا بارخلنا قدسلنا نخلنا دما أبلبنا أبعمرنا أبحلنا تقليسك كل انتنانا نسخاك تملكو كل انتنانا دما السخاك تجزء دما نباخان معقب لنا سلامويت مع التوعد كان أخانا مسكنك سلامويت ديت دما حضرنا إذا بعلمنا ورد زلق إذا حمام دما نسخار حقلنا بزي حمام زي እግዚአብሔር አምላክና በናብራዝ ተጨነቁ በሁሉ ነገር ዝጻወቦም ብዙሓት አለሙ እግዚአብሔር አምላክና ነተም ዘይብሎም ሓበልና ነተም ጨነቆም ድማ መሰሩ ፍጠረሎም ነተም ተስፋ ዝቆረጡ ተስፋ ኩኖም እግዚአብሔር አምላክና ነዛ ናይ ፈተነ እዋን ስኻሳጋግረና ሓይለ ሃበና ከምተን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ህልናኺ ድንግል ኢኺ ስጋኺ እውን ድንግል ኢኺ أدي እግዚአብሔር ጽባኦት ጎይታ ሰራዊት ሰላም ለክለኹም ንስኺ ካብ ኣንስቲ ብርክቲ ኢኺ ረከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ይቀበሎ ብሰማይ ይባረክ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ኣለኹም ከመይ ውዒልኩም ስድራ ቤት እግዚአብሔር ኣብዚ ዘለኹሞ እግዚአብሔር አምላኽና ዝተመስገነ ይኹን። ኩሉም ብኩሉን ጓስዩ ናብዩ ሓልዩ ኣብዛ ሰዓት እዚኣ ኣብዛ ዓለት እዚኣ ዘብፅሓና ክብሪ ምስጋና ንዑ ይኹኖ። እሱ ፈቒድዎ ድማ ሕጂ በዚ መረኸቡ ብዙሃን ብጸሎት ብቓል ኣምላኽ እቲ ንህይወት ዝኾነና ክንራኸብ ክንዘራረበሉ ስለ ዝፈቐደ እጅውን ደጊምና ንዑ ክብሪ ምስጋና ይኹን። እዛ ንሎሚ ከምቲ ቤተ ክርስቲያንና ዝሰርዓቶ ዝተነበየት ወንጌል ክንካፈላ እግዚአብሔር አምላኽና ዝመደባ ድማ ወንጌል ማቴዎስ ምዕራፍ 17 ክትኸውን እያ እሞ ተንብባ እሞ ሎሚ እግዚአብሔር አምላኽ ዝተመስገነ ይኹን። ዓብዪ በዓል ናይ ቤተ ክርስቲያንና እዩ። ካብተን ብዙሓት በዓላት በዓል እግዚአብሔር 14 ትኾናት ዘይተጋጊእ ሓንቲ ካብተን በዓላት ምግላፅ ናይ ጎይታናን አምላኽና መድሓኒናን ኢየሱስ ክርስቶስ አምላኽነቱ ዝገለጸላ መዓልቲ ንሃዋርያት አምላኽነቱ ዝገለጸላ መዓልቲ እሞ ንዓና ኸ እንታይ ትርጉማ እንታይ ማለት እያ እዚኣ ካብዚኣ ንሕና እንታይ ኢና ንምሃር እንታይ ክንከውን ይግባአና ዝብል ከም ፍቓዱ ንእሽተይ ክንርኢ ኢና። ድሕሪ 6 መዓልቲ ድማ ኢየሱስ ንጴጥሮስን ያዕቆብን ዮሃንስ ሓውን ወሲዱ ንበይኖም ናብ ነዊሕ ኸረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ በርሀ፣ ክዳኑ እውን ከም ብርሃን ጻዕደወ። እንሆ ከዓ ሙሴን ኤልያስን ምስኡ እናተዛረቡ ተረኣይዎም። ጴጥሮስ መሊሱ ንኢየሱስ በሎ ጎይታይ ንኣና ኣብዚ ምንባር ጽቡቕ እዩ። ትፈቱ ተኾይንካስ ኣብዚ 3 ዳስ ንስራሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ። ገና ክዛረቡ ከሎ ከዓ እንሆ ብሩህ ደመና ኣገልበቦም። እንሆ ከዓ ካብቲ ደመና ዝፈትዎ ወደይ ብኡ ዝሰመርኩ እዚ እዩ ንዑ ስምዕዎ ዝብል ድምፂ መፀ። ደቀ መዛሙርቱ ዝሰሚዖም ብግንባሮም ተደፉ፣ ብዙሕ ድማ ፈርሁ። ኢየሱስ ቅርብ ኢሉ ተንከዮም ተንስኡ ኣይትፍርህውን በሎም። ንላዕሊ ገጾም ቁሊሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ምዉታት ክሳዕ ዝትንስእ እዚ ዝሪአኹምዎ ንሓደ እኳ ኣይትንገሩ ኢሉ ኣዘዞም። ደቀ መዛሙርቲ ከዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግብኦ ዝብሉ ኢሎም ሓተትዎ። ንሱ ከዓ መሊሱ በሎም ብሓቂ ቅድም ኤልያስ ይመጽእ ንኹሉ ድማ የቕንዕ። ኣነ ግና እብለኩም ኣለኹ ኤልያስ ቅድሚ ሕጂ መጺኡ ከም ዝደለዩ ይገበርዎ እምበር ኣየለለይዎን። ንወዲ ሰብ ድማ ከምኡ ንሳቶም ሓሳረ መከራ ከጽግብዎ እዮም። ሽዑ ደቀ መዛሙርቱ ብዛዕባ ዮሃንስ መጥምቕ ከም ዝበሎም ኣስተውዓሉ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ክብርን ምስጋናን ንኣምላኽና ይኹን። ብዙሕ ሓያል መልእኽቲ ዘለዋ ምዕራፍያ ንዓና ንሎም ዝኸውን እግዚአብሔር ዝፈቐዶ ክንወስድ። ኣብ ቅድሚኦም ድማ ትርኢቱ ተለወጠ። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። ኣብ ቅድሚኦም ትርኢቱ ተለወጠ። ወንጌላዊ ማቴዎስ ኣብዚ ድሕሪ 6 መዓልቲ ይብል። 6 ቁፅሪ ብዙሕ ኩሉ ግዜ ብዙሕ ትርጉም ኣለዎ። ድሕሪ 6 መዓልቲ መዓልቲ ስቕለት ናይ ጎይታ ማለት እዩ። ካብ ሰንበት ክሳብ ዓርቢ ዘሎ 6 መዓልቲ ምዃኑ ማለት እዩ። ኣብ ሉቃስ ግን 8 ድሕሪ 8 ይብል 8 ይብል። ኣቦታት ነዚ ክትርጉምዎ ከለዉ ከዓ እታ ቀዳመይቲ መዓልቲ ዝዘራረቡላ ዘለውን እታ መወዳእታ ዝወርድላ ዘለውን ስለ ዝቆፀረን 8 ኮይነን። እዚ ከዓ እንታይ የመልክት? ትንሳኤ እዩ ዝርኢ ዘሎ። ማቴዎስ ስቕለት ከመልክት እንከሎ ሉቃስ ድማ ትንሳኤ እታ 8ይቲ መዓልቲ ዓርቢ ተሰቒሉ ጎይታ 6ይቲ መዓልቲ ፍጥረት ዓለም እውን ኣብ 6 መዓልቲ ተወዲዩ 8ይቲ መዓልቲ ግን ሓዳሽ ዕለት ሓዳሽ መዓልቲ ሓዳሽ ህይወት ምዃና 7ይቲ ናይ ዕረፍቲ መዓልቲ ምዃና ኣቦታትና
ወይ ቤተ ክርስቲያናት ምህረና ማለት እዩ ናብ ከረና ደይብዎም ልዕል ኣቢሎም ነቲ ልዕልና ኣምላኽ ነቲ ክብረ ኣምላኽ ክርእዩ እንተኾይኖም ካብቲ ንቡር ወይ ልሙድ ናይ ዓለም ናብራ ናይ ዓለም ህይወት ውፅእ ክብሉ ኣለዎም ናብ ከረና ደይብዎም ኣብ ልዕል ዝበለ ቦታ ኮይኖም ደብረ ታቦር ንብሎ ጎቦ ታቦር ማለት እዩ ኣብ ልዕል ዝበለ ቦታ ኣደይብዎም ኣብ ልዕል ዝበለ ቦታ ናብ ከረን ኣደየቦም ሽዑ ኣብ ቅድሚኦም ተለወጠ እቲ ተለወጦ ግን ግዝያዊ ወይ ብግዳም ንይምሰል ዘይኮነ ናይ ባህሪኡ ናይ ውሽጢ ካብ ውሽጢ ዝመፀ ንሶም ዘይፈልጥዎ ዝነበሩ ንክርስቶስ ምናልባት ከም ተራ ሰብ ጥራይ ዝፈልጥዎ እንተነይሮም ብሓቂ መንነቱ ዝተገልጸሉ እዚ ከዓ ካብኡ ጥራይ ንኸይከውን ድማ ኣብዚ ትሒቱ ዝገልጾ ዘሎ ጥቕስታት ንሱ ጥራይ ከም ዘይኮነ ባዕሉ ጥራይ ከም ዘይኮነ ምስክር ክነግሮም ከሎ ንርኢ ገጹ ከም ፀሓይ ኣብርሀ ክዳነውን ከም ብርሃን ጻዕደወ ንሱ ባዕሉ ከምኡ እዩ እቲ ብርሃን እቲ ናይ ባህሪኡ ናይ ውሽጢ እምበር ብኻልእ ዝተዋሃቦ ካብ ካልእ ዝመፀ ምንጭ ኣይኮነን እዚ ግን ትርጉም ኣለዎ ንምንታይ እቲ ብርሃንቲ ንዖም የርእዮም ኣሎ ትኽዳውንቱ ንምንታይ ከም ብርሃን ይጽዕድ ኣሎ ብፍላይ ወንጌላዊ ሉቃስኒ ዝኾነ ይኹን ሓፃባይ ከምኡ ገይሩ ከጻዕዱ ዘይኽእል ዝኾነ ይኹን ሓፃባይ ከምኡ ገይሩ ከጻዕዱ ኣይኽእል ከመይ ገይሩ ንደቂ ሰብ ክከኣሎም ኣይከኣሎም ሽዑ ጴጥሮስ መሊሱ ንኢየሱስ በሎ ጎይታይ ንዓናሲ እንሆ ከዓ ኢሉ እንሆ ከዓ ሙሴን ኤልያስን ምስኡ እናተዘራረቡ ተረኣይዎም ኣብዚ 5 ሰብ ከም ዘለው ካብ ነቢያት ካብ ሙሴን ኤልያስን ካብ ሃዋርያት ድማ ጴጥሮስን ያዕቆብን ዮሐንስን እዚኦም በብባህሪኦም መሪፁ እዚ ክግለጸሎም ከም ዝፈቐደ ቤተ ክርስቲያንና ትምህረና ጴጥሮስ ኣዝዩ ንጎይታ ዘፍቅሮ እሞ ከዓ ንስኻ ወዲ ህያው ኣምላኽ ኢኻ ኢሉ ዝመስከረሉ ዝተዛረቦ ስለ ዝነበረ ነዚ ህያው እዚ ነዚ ዝበሎ እዚ ኣፀቢቑ ክሪኦ ስለ ዝደለዮ ይብሉና ያዕቆብ ከዓ እታ ፅዋዕ ናይ ጎይታ እውን ክሰትየ ኢሉ ካብቶም ሃዋርያት እውን እቲ ቀዳማይ ሰማዕት ከም ዝኾነ ንዮሐንስ ድማ ጎይታ ዘፍቅሮ ናብል ኣብቲ ቃል ኣምላኽ እውን ዘሎ ጎይታ ዘፍቅሮ ነዚኦም ከዓኒ ንዕላማ እዩ ዘርእዮም ዘሎ እምበር ንኻልእ ምኽንያት ኣይኮነን ሙሴን ኤልያስን ምስኡ እናተዘራረቡ ተረኣይዎም ይብል ከመይ ገይሮም ኣለልዮሞም ዝብል ትሕት ኢልና ክንሪኦ ሙሴን ኤልያስን ብዛዕባ እቲ ኣብ ኢየሩሳሌም ክኸውን ዘለዎ ሙሴን ኤልያስን ምስኡ እናተዘራረቡ እንታይ ኣምስ ብዛዕባ ክርስቶስ ኣብ ኢየሩሳሌም እትኸውን ከዓኒ እታ 6ይቲ መዓልቲ እታ ዓርቢ መዓልቲ እታ ክርስቶስ ድስቀለላ መዓልቲ ምዃና ይነግሩና ማለት እዩ ሽዑ ጴጥሮስ መሊሱ ንኢየሱስ በሎ ጎይታይ ንዓና ኣብዚ ምንባር ጽቡቕ እዩ ትፈቱ እንትኾንካስ ኣብዚ 3 ዳስ ንስራሕ ሓደ ንዓኻ ሓደ ንሙሴ ሓደ ከዓ ንኤልያስ ክብሎ ከሎ ንርኢ ኣብ ላዕሊ ጸኒሑ ንታሕቲ ክወርድ ኣይፈቐደን ኣይደለየን ብፍርሒ ድዩ ንታሕቲ ምውራድ ድዩ ነቲ ዝወሃበ ዘሎ ዕዮ ድዩ ዘይተረድኦ ኮይኑ ግን ክወርድ ኣይደለየን ኣብ ሓደ ደው ክንብል ግን ቤተ ክርስቲያን ወይ ኣቦታትና ይምህሩና ኣብ ሓደ ደው ክትብል ኣይፍቀድን ኣይፅቡቕን እዩ ኳዳ ጉዕዞኻ ክትቅፅል ኣለካ ነቲ ዝረኣኻዮ ምስጢር ነቲ ዝረኣኻዮ ብርሃን ንኻልኦት ድማ ከተካፍል ክትምህር ክትምዕድ ክትገስጽ ከም ዝግባእካ እዩ ግን እንተ ብቕንኢ ንነፍሱ ብሂጉ ምስ ክርስቶስ ምንባር ይሕሸና ኢሉ እንተስፈሪሁ ኣብ መዓልቲ ስቕለት ክርኢ ስለ ዘይደለየ ኣብዚ ምንባር ይሕሸና ክብሎም ከሎ ግን ተዋበካ ጸጋ ሒዝካ ደው ምባል ረብሓ ብሉን ገና ክዛረቡ ከለዉ ከዓ ንብሩህ ደመና ኣጎልበቦም እንሆ ከዓ ካብቲ ደመና ዝፈትዎ ወደይ ብኡ ዝተመርኩ እዩ ንዕኡ ስምዕዎ እዚ ድምፂ እግዚኣብሔር ኣቦ እምበኣርቲ ሰብን ፍጹም ኣምላኽን ዝኾነ ክርስቶስ እግዚኣብሔር ኣቦ ድማ ክምስክረሉ እንከሎ ዝፈትዎ ወደይ ብኡ ዝተመርኩ ኢሉ ተመሳሳሊት ናይታ መዓልቲ ኣብ ጥምቀት ጎይታና መድሓኒና ኢየሱስ ክርስቶስ ዝኾነት እዚኣ ድማ ክነግሮም ከሎ ኢና ንርኢ ዘለና ብኡ ዝተመርኩ ዝፈትዎ ወደይ
ንዑ ስምዕዎ ዝብል ድምፂ መፀ ደቀ መዛሙርቲ ከዓ እዚ ሰሚዖም ብግንባሮም ተደፉ ፈርሑ ረዓዱ ይብል ኢየሱስ ቅርብ ኢሉ ተንከዮም ተንሱ ኣይትፍርሁ በሎም ንላዕሊ ገጾም ቁሊሕ እንተበሉ ድማ ብዘይ ኢየሱስ በይኑ ሓደ እኳ ኣይረኣዩን እታ ኣብ ቁጥሪ 5 ዘላ ገና ክዘራረብ ከሎ እንሆ ብሩህ ደመና ንቅድም ብሩህ ደመና ጻዕዳ ደመና መብዛሕትኡ ግዜ ማይ ክሃርም እንተኮይኑ ደመና ጽልምትምት እንተይሉ የፍርሕ ይርዕድ ጻዕዳ ደመና ተኮይኑ ግን ዝፍርሕ የለን ኣይንፈርሕ እግዚአብሔር አምላክ ዝግለጸሎም ዘሎ ዘሪኦም ዘሎ እስከፍርሖም ዘይኮነሲ ንዓኦም ንህይወት ዝኾኖም እቲ ናይ ባህሪኡ ዝኾነ ብርሃን ክርስቶስ ንዑ ክሪእዎሞ ንሳቶም ድማ ከምኡ ምስኡ ተላጊቦም ከምኡ ክኾኑ እዚ ከዓኒ ንኻልኦት ከካፍልዎ እዩ ዘሪኦም ዘሎ እንተኾነ ግን ነዚ ግርማ ዝሪኡ ክርዕድ ዘይክእል ፍጡር መን ኣሎ ርዒዶምሲ ብግንባሮም ተደፍኡ እዩ ዝብል ትንኪ ኣቢሉ ግን ኣይትፍርሁ ተንኪዩ ተስኡ ከም ዝበሎም ኢና ንርኢ ንላዕሊ ቁልሕ ተበሉ ግን ንሱ ጥራይ እምበር ክርስቶስ ጥራይ እምበር ካልእ ዋላ ሓደ ኣይረኣዩን ድምፂ ሰሚዖም ደመና ብሩህ ደመና ጻዕዳ ደመና ኣጎልቢብዎም ደመና ህላዊ እግዚአብሔር ኣምላኽ ይገልጽ እዚ ከዓ ኣቦታት ክሪእዎ ከለዉ ሙሴን ኤልያስን ምዃኖም ከመይ ገይሮም ይማልልዮሞም ከመይ ገይሮም ይማልልዮሞም ካብቲ ዝዘራረብዎ ነበሩ ንምንታይ ንሙሴን ኤልያስን ከምፅኡ እግዚአብሔር ኣምላኽና ኣምላኽ ናይ ሕጊ ሙሴ ኣምላኽ ናይ ነቢያት እቲ ኩሉ ዝምክሕሉ እቶም ክሰቕልዎ ዝዳናደኑ ዘለው ንሶም እውን ንዕኡ ከም ዝኣምኑ ንዕኡ ከም ዘምልኹ ከርእዮም መሰኻኽር ከመይ ገይሮም ከፈሊጦሞም ሙሴ ነቲ በምሳል ገንሸል በጊዕ ናይ ፋሲካ ፓስ ኦቨር ዝበሃል ኣብ ዘፀኣት 12 ንሪኦ ዝሓረዶ ምዃኑ ክዛረብ ከሎ እዩ ምክንያቱ ናብ ዓርቢ ስቕለት እዩ ዝኸይድ ዘሎ ጎይታ ኤልያስ ድማ ኣብ ካልኣይ ነገሥት ምዕራፍ 4 ተዳሪና ነቲ ወድታ ሰበይቲ ዘተንስኦ ክርስቶስ ህይወትን ትንሳኤን ንሱ ምዃኑ ዝመስከረ ስለ ዝተዛረበ ኣምላኽና ድማ ኣምላኽ ሕያዋንን ኣምላኽ ምዉታትን ምዃኑ ክርስቶስ ካብ ሙሴ ዝሞተ ካብ ኤልያስ ሕያው ዝኾነ ከርእዮም ኣምላኽና ኣምላኽ ሕያዋትን ምዉታንን ኣምላኽ ሕያዋንን ሙሴ ዝሞተ ካብቶም ቀዳሞት ናይ ሕጊ ክርስቶስ ከዓ ነቲ ሕጊ ከም ዘይሰዓሮ እኳ ደኣ ይሕደሶ ነቶም ነቢያት ብዛዕባኡ ዝተዛረቡ ኩሉ ኣብ ግብሪ ዘውዓለ ብግብሪ ዘግሃደ ምዃኑ ከርእዮም ምክንያቱ ሙሴ ተቐቢሎም ንኤልያስ ምስማዕ ዝኣበዩ ንክርስቶስ ሙሴ ብዛዕባ ክርስቶስ እዩ ዝበለ ኤልያስ ብዛዕባ ክርስቶስ እዩ ዝበለ ነዚኦም ከርእዮም ኢሉ ነዚኦም ሓረ ይብሉ ኣቦታትና ክትንትንዎ ከለዉ ማለት እዩ ሓይሊ ናይ ሙሴን ናይ ኤልያስን ርእዩ ከዓ ሐዋርያ ጴጥሮስ ካብዚ እንተዘይወረድና ይሕሸና ኢሉ ምክንያቱ ሙሴ ንፈርዖናውያን ብሓይሊ ኣምላኽ ዝሰዓረ መራሒ ንፈርዖናውያን ብሓይሊ ኣምላኽ ዝሰዓረ መራሒ ኤልያስ ድማ ብሓይሊ ኣምላኽ ሓዊ ካብ ሰማይ ወሪዱ ነዞም ኩሎም ነቢያት ሓሶት ዘጥፍአ ኣቦይ ነቢይ ስለዚ ነዚ ርእዩ ኣብዚ ምንባር ይሕሸና ዝበለ ዝብሉ ኣቦታት እውን እትንትንዎ ነዚ ማለት እዩ ሕጂ ካብዚ እንታይ ኢና ንምሃር ንሕና ትርኢት ናይ ክርስቶስ ስኒ ከም ብርሃን እቲ ትርኢቱ ከም ፀሓይ ኣብርሄ ክዳኑ እውን ከም ብርሃን ጻዕደወ ካብዚ ንሕና እንታይ ኢና ንምሃር ተለዊጡ ክርስቶስ እቲ ናይ ውሽጥ ባህሪኡ እቲ ኣምላኻዊ ባህሪኡ ተገሊጹሎም ሕጂ እምበኣር እቲ ለውጢ ኣባና እዩ ክኸውን ዝደልዮ ዘሎ ኣብ ሮሜ 12:2 ተዳሪእና እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምንቲ ክትምርምሩ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ
ኣይትምሰልዋ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ብምሕዳስ ተእምሮኹም ኣብ እምሮና ንሓስቦ ዘለዓለማዊ ህይወት ነቲ ብርሃን ክርስቶስ ዝጥምት ካብኡ ወሲዱ ኣብ ውሽጥና ኣትዩ እቲ ምሕዳስ እቲ ምልዋጥ ካብ ውሽጥና ክኸውን እምበር ግዳማዊ ከይከውን ግዝያዊ ከይኸውን ከነስተውዕሎ ይግባአና የእምሮና እንታይ ይሓስባሉ ኣገዳሲ ምክንያቱ ጽድቂ ይኹን ሓጢአት በእምሮና እንተዘይሓሲብናዮ ክንፍጽሞ ኣይከኣልን ጽድቂ ይኹን ሓጢአት በእምሮና እንተዘይሓሲብናዮ እንተዘይኣሰላሲልናዮ ኣይንፍጽሞን ኢና ስለዚ እምሮና ክሕደስ ክኽእል ኣለዎ ብምንታይ እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩሲ እቲ እምሮና ዘሎ ሕማቕ ነገር ንኣምላኽ ዘይኽብር መንገዲ ጽድቂ ዘየትሕዝ ፈላላይ ሓማይ ኣብ ጽድቂ ዘይጸንዕ ኣብ ሓቂ ዘይነብር ህይወት ክንቅይሮ ይግባአና ክንሕድሶ ይግባአና ክንልውጦ ይግባአና ካበይ ካብ እምሮና ነዛ ዓለም እዚኣ ኣይትምሰልዋ ዓለም እንታይ እያ ዓለም ናይ ሻራ እያ ዓለም ናይ ዓመፅ እያ ናይ በደል እያ ዓለም ናይ ስርቂ ናይ ሓሶት እያ ናይ ሓሜት እያ ዓለም ጸልማት እያ ክርስቶስ ግን ብርሃን እዩ ከምዚ ንሃዋርያት ዘርአዮም ስለዚ እዚ ብርሃን እዚ እዩ ክንሪኦ ክንኮኖ ዝደልየና ዘሎ እዚ ክንገብር ተኮይንና ከዓኒ ናብ ብርኽ ዝበሎ ቦታ ክንወፅእ ክንክእል ኣለና ማለት እዩ ኣብ ጸልማት እንተኮይንካ ኩሉ ግዜ ኣብ ታሕቲ ተኮይንካ ጸልማት እዩ ድነ እዩ ዘንጸላልወካ ስለዚ ካብዚ ናይ ናብራ ዓለም እዚ ብህይወትና በነባብራና በተሓሳስባና ፍልይ ክንብል ልዕል ክንብል እግዚኣብሔር ይደልየና ሎሚ ተፈለዩ ከም ሃዋርያት ከም ጴጥሮስን ዮሃንስን ያዕቆብን ኣብ ልዕል ዝበሎ ቦታ ክብሪ ኣምላኽ ክንርኢ ኣብ ልዕል ዝበለ መንፈሳዊ ህይወት ክንነብር እግዚኣብሔር ይደልየና ንዑ ተፈለዩ ይብል ስለዚ ኣብ ወንጌል ማቴዎስ 5 ድማ እንታይ ይብል ንስኻትኩም ብርሃን ዓለም ኢኹም ካበይ ዝረኸብኩሞ ብርሃን ካብ ክርስቶስ ዝረኸብናዮ ብርሃን እዛ ብርሃን እዚኣ ምሳና ነባሪት ክትከውን ሒዝናያ ንመላለስ እምበር ሪኦማ ኣብ ኣዝገድፍዋ ክትከውን ኣይደልዮምን እዩ ዘሎ ኣብ ውሽጦም ክትነብር እሞ እዛ ብርሃን እዚኣ ንዕኦም ጥራይ ዘይኮነሲ ንዓለም ምሉእ ከካፍልዋ ኢሉ እዩ ሂብዎም ኣርእይዎም ብርሃን ዓለም ኢኹም ካበይ ዝረኸብናዮ እዩ ካብ ክርስቶስ ዝረኸብናዮ እዩ ንስኻትኩም ጨው ምድሪ ኢኹም ካበይ ዝረኸብናዮ እዩ ካብኡ ዝረኸብናዮ እዩ እሱ ናይ ባህሪ እዩ ንሕና ግን ካብኡ እዩ ዝውሃበና ብጸጋ ኣምላኽ ስለዚ ንስኻትኩም ብርሃን ዓለም ኢኹም ኣብ ዝኸረን ዘላ ከተማ ክትክወላ ይከኣላን እዩ መብራህቲ ኣብ ቤት ንዘሎ ኩሉ ኸብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም ከምኡ ከዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ብርሃንኩም ኣብ ቅድሚ ሰብ ይብራህ ክበርህ እንተኾይኑ ኣለና ድዩ እንተሊልና ኸ ኣብ ምንታይ ክስቀል ኣለዎ ኣብ በሪኽ ኣብ ልዕል ዝበለ ቦታ ንኹሎም ከብርህ ምእንቲ ንኹሉ ክኸውን ምእንቲ ካብዚ ናይ ሎሚ ናይ ደብረ ታቦር ምስጢር እምበኣር እዚ ንመሃሮ ዘለና ኣብ ተሓሳስባና ክንልወጥ መንፈሳዊ ህይወት ይህልወና ፍቃድ ኣምላኽ እንታይ ምዃኑ መርሚርና ክንፈልጥ ምእንቲ ኣተሓሳስባና ክልወጥ ኣለዎ የእምሮና ክልወጥ ኣለዎ የእምሮና ካብ ብርሃን ክርስቶስ ካብ ጽድቂ ክርስቶስ ካብ ንጽህና ክርስቶስ ዝተመልአ ክኸውን እግዚኣብሔር ይደሊ ስለዚ እዚ ምስል ዝህልወና ድማ ኣብ ዓለም ከነብርህ ብርሃን ዓለም ኮይና ክንርከብ ይግባአና ነዚ ድማ ሃዋርያ ጴጥሮስ ክወርድ ኣብዚ ምንባር ይሕሸና ዝበለ እሞ ኣይፋልን ንዓዳ እዚ ብርሃን ዘሒዝካ የሲ ኪድና ዓለም ኣብርሃላ እዩ እቲ መልእኽቲ እምበር ኣብ ዘለኻዮ ጸጋ ኣምላኽ ሒዝካ ደው ክትብል ንረብሓ ምእን ስለዚ ንዓይን ንዓኹም ድማ ሎሚ ብምሕዳስ ሓሳብና ተለዊጡ የእምሮና ሰማያዊ ነገር መንፈሳዊ ነገር ሓሲብ ተመሊኡ ብርሃን ክርስቶስ ለቢስና ኣብ ውሽጥና ካብ ውሽጢ መሰረታዊ ለውጢ ክህልዎ ኣለዎ እቲ ለውጢ ግዳማዊ መሲልና ኣይኮንና ክንከይድ ዝደልየና ዘሎ ኣምላኽ ብሓቂ ተለዊጥና ስለዚ እዚ ብርሃን እዚ ከዓ ንኹሉ ከነብርህ እግዚኣብሔር ኣምላኽ ይደልየና ኣሎሞን ሎሚ ክብሪ ኣምላኽ ክግለጽ ኣብ ልዕልና ካብ ዓለም ፍልይ ኢልና ካብዛ ናብራ ዓለም እዚኣ ናይ ዓመፅን ናይ ምትላልን ናይ ሓሶትን ናይ ባእስን ናይ ሻርነትን ናይ ሓሜትን ተፈሊና ኣብ በሪኽ ክብሪ ክርስቶስ ክብሪ ኣምላኽ ክንርኢ እሞ እዚ ብርሃን እዚ ድማ ንኻልኦት እውን ከነብርህ ከነካፍሎ
إتي بتخكل زسبخ إتي بتخكل زمهر صوري كم خدعان كريستوس كم أخن كون إذا برهان زين كلهم كان كافلو جابير أملاخ إلى لنا كبر المسكاننا أملاخ يكون بزخ النبرك أملاخ بعلي دقسفنا بروخ أو دأمت كأي قبرلنا أملاخ كبو يقلص لنا أو وشتنا خوينها نعانان نخالقوتن برهان كنكون صبي يبزحلنا ሕዝበ እግዚአብሔር ከመይ ምሲኹም ደሓን ደምሲኹም ክሳብ እዚ ሰዓት እዚ ብድሓነ ሰላም ዓቂቡ ኣብዚ ክቡር በዓል ምግላፅ መንፈስ ቅዱስ ምግላፅ ሓድነትን ሰለስትነትን እግዚአብሔር ኣብዚ ቅዱስ ሱባኤ ኣብዚ ቅዱስ ቦታ በዚ ሰዓት እዚ بهوت بسلام بأمله نزصنحنا نزعقبنا نزدقفنا روح فتارينا ناي بحر مسغانا يبصحيو اتي بوبونا ببيك اشتسفوم غيرو زمهارنا زغسصنا تسفا ذهبنا منفس እግዚአብሔር ناي بحر مسغانا يخنو نبونا سلتي زكافلنا قال እግዚአብሔር قال الهوت يسمعلنا تم سمعنا سالسان سسان ميتي سناي فره يفريلنا أبونا هزم صنحو عرستي أبكرمي دما ترئيتو تلوته نايكلت شيخ عمد تاريخ يوم كقرصلنا سنهم أبونا حفش أو نايت زمهاروت مرتي ክርስቶስ ኣብ ቅድሜና ተለዊጡ ንሕና እንደዘይ ተለዊጥና ካብ ታሪኽ ሓሊፉ ካብ መርገም ሓሊፉ ካልእ ሳዕብየን ክህልዎ ከም ዘይክእል እዮም ከለቡና ጸኒሖም ብባህሪ መለኮቱ ዝልወጥ ኣምላኽ ኣይኮነን ብባህሪ ትስብእት እውን ዝልወጥ ስግው ኣይኮነን እንታይ ደኣ ንዓና ኸረድ ንዓና ክንፈልጦ ፀቢቕና ክንፈልጦ እሞ ፀቢቕና ክንስዕቦ ከም ተዘርዚሮም ክምህሩና ዝፀንሑ ጎይታ ኢየሱስ ክርስቶስ ወይ እግዚአብሔር ኣብ ብዙሕ ግዜ ይልወጥ ኣብ ቅድሚ ሓጥኣን ይልወጥ ኣብ ቅድሚ ጻድቃን ይልወጥ እቶም ሓጥኣን ስለዘየስተባህልሉ ኣይልወጡን እሞ ንፍዳ ይኾኖም እቶም ዝተቐበልዎ ምልዋጡ ሪኦም ኣስተውዒሎም ዝልወጡ ግን ኣዝዩ ንበረኸት ይኾኖም ኣብ ወንጌል ዮሐንስ ምዕራፍ 18 ቁፅሪ 6 ኣብ ጌተሴማኒ ጎይታ ኢየሱስ ክርስቶስ ክጽሊ ከሎ ኣባትርን ዋልታን ሰይፍን ኲናትን ከምኡውን መብራህትታት ሒዞም መጺኦም ኣብ ጎይታ ኢየሱስ ክርስቶስ ኣብ ቅድሚ ምስ ቀረቡ ንመን ትደልዩ ኣለኹም ኢሉ ሓቲትዎም ንኢየሱስ ነቲ ናዝራዊ ደሊና ኢሎም ሽዑ ጎይታ ኢየሱስ ክርስቶስ ተለወጠ ከመይ ገርና ኢና ንፈልጥ ከም ዝተለወጠ ኣነ እየ ምስ በሎም ኣድሓር ሒሮም ንድሕሪት ገጾም ጻሕ ኢሎም ወደቁ እግዚአብሔር ዘስተውዕሎ እምሮ ይሃበና ነጸብራቕ ብርሃኑ ከምዚ ናይ ደብረ ታቦር ምሰርዓዮም ኣድሓር ሒሮም ወዲቖም ምክንያቱ ኣምላኽ ወዳ ኣምላኽ ምዃኑ ስለ ዘይፈለጥና ኢና ሒዝናዮ ሰቒልናዮ ከይብሉ ምእንቲ ካብቲ ባህርያቱ ንእሽተይ ብልጭ ኣቢልሎም ነቲ ለውጢ ግን ከስተውዕሉ ወይ ከኣሉን ክልወጡ ኣይደለዩ እንደገና ካልኣይ ግዜ ንመን ትደልዩ ኣለኹም ኢሉ ሓቲትዎ እንድሕር ንክርስቶስ ነቲ ናዝራዊ ትደልዩ ኣለኹም ነዚኣቶም ይኸዱ ሒደግዎም ኢሉ ባዕሉ ብፍቓዱ ተታሒዙሎም ስለዚ ጎይታ ኢየሱስ ክርስቶስ ብዙሕ ግዜ ዝልወጥ
نعنا خملس نعنا كرد نعنا تسفى خهب مالك أب قبرهاريات معرفة الشعات أب دماسكون داخل خلو أب كرمساول إذن زحجز تقل سألنا نتسأدى البرهان نسي نتسأدى الاستباهيلو اللو نتدمسي سن نيلو سمعي وهاريا باولوس بدحريت نمنتاي تسقون نزنبرة أب الحسيف انت رقزكا نعخا إيز بئسكا نعخا إيز قدكا انتاي كقبر تدلي تباهيلو ملغت مستوهبخا ملو عدميو نزي وطيوول سلازي حزب እግዚአብሔር ደብረ ታቦር ዓመት ይዝባዓል ሕጂ በዝና ያቦና አርእስቲ ግን ነቲ ዝተለወጠ ጎይታ ምስራአና ህይወትና ክንልውጥ መገደና ክንልውጥ ኣብ ሮሜ ምዕራፍ 12 እቲ ህያውን ቅዱስን ባህ ዘብል سبنتكم نأملاخ كتوفي وصعرنبر نزع عالم زئا أي تمثلوا بمحداث حسابكم تلوتوا بتوشتي بهركم تلوتوا بر نزع عالم زئا أي تمثلوا عبي أرستي عبي تمرتي يوي رومي معرف كلته كسر خلته يا مابونا جليس أملنا كاب حدا حساب سلسة زلون تنبيبنا يوم زيادة سفحلناي نزع عالم زئا أي تمثلوا ويتاز كريستوس أبكر مينا كل جزء لوات علوي عين اللبنا تخفيتو هوتنا عند زي تلويتو تكع كمتي أني إن داولهم الحر حيروم ندحريت قصهم صح حلو من داودقو ناي دحريت قص كامدا كبير ودكاتي قدمي خان توديكا إيدكا تدقى فيها قدمي خان توديكا تتود كل بوتات ريويخا ناي دحريت مداغن أزيو كبير سلازي بزح جزي ندحريت زبالك على مسحف قدسنا كبرت في الساميتات حيزو الله سلازي بمحداث حسابكم تلوتم بر نزعلم أي تمثلواي أمور داتا أبونا أماتيوس معرف همشة بصري 14 حساب بصري 16 عمي بنايون تحاليفنا زميرنا تحاليفنا سبيخنا تحاليفنا منم مسانا ركب يوم 30 عمت سبيخنا 30 عمت سمعنا أبيوتنا لوت اندحر زيليو دقاقيمنا نفسنا خنمرمر يقبانا ناتو تسمعوا قال مستوم السمعوا بإمنات سلازي حبرة ندحنات أي تقمو من زبل تسحيف الله سلازي برهانكم أبكر مسابي براه نسخاتكم برهان علميكم مسبلة كبير زغانا متن كتاب تحتي الله سخان تايو مبرهتي أبريو بخفر زخور نسب يلن إذا زبرهالنا مبرهتي أبي تسقيل زلو أب إنباب العلينا تسقيل إذا مبرهت زي أقل قلوت كهب إن زي كيلو حنت معلتون أبزلو نايك بروبوتا تقمت كيل سوميا إلتريشان مسيوم إذا مبرهت زيادة فياتنا مسبلنا يوم نزيام نيحوم دربيوم كالا حدش يوم استكيل سلازي برهانكم أبكر مسبي برهان نتصبوك بركم اليوم نتعب سمايات جل أبوكم أنت خمس جنوة برهانكم أبكر مسبي برهان سلازي أبونا بزي عمل أخذ زي يوم عاسيوم نتصبوك بركم اليوم نتعب سماي زنبر أبوكم خمس جنوة كاب جزانا جميرنا سبوتنا بتصبوك برنا دون أملاخ يمسجنوه أنستنا بتصبوك قبرنا دون أملاخ يمسكنوه دكنا بتصبوك قبرنا دون أملاخ يمسكنوه ولدنا بتصبوك قبرنا دون أملاخ يمسكنوه فتوتنا بتصبوك قبرنا دون أملاخ يمسكنوه صلاتنا بتصبوك قبرنا دون أملاخ يمسكنوه سلازي حزب እግዚአብሔር لومي إزقال نعي انتايو بزح جزية سمعنا يوم بزح جزية سبيخنا يوم بزح جزية وديشنا يوم بزح جزية زميرنا يوم لومي بزمشات زجن بزبعال زجن إزقال زنعي انتاي إزقال زا أبهيوتي انتاي إزقال زا أبقعزي انتاي إزقال زي أبنابراي انتايو إلنا مسيوتنا خنا وهاهد يوم أبونا أترر رابيلوم
ብምሕዳስ ሓሳብኩም ተለወጡ ዝብል ቃል እግዚአብሔር ኣመሓላሊፎምልና ደጊመ ነቦና ነቤይ ቀሺ ተስፎም ቃል ህይወት የስማዓልና እቶም ዝሰማዕና 30 60 100 ሰናይ ፍሬ የፍርየልና ብህይወት ዓቂቡ እቲ ግዜ ንዕኡ ገይሩ ክንሰምዕ ግዜ ዝሃበና ክንሰምዕ ቃል ዝሃበና ልኡለ ባህሪ ፈጣሪና ናይ ባህር ምስጋና ይብፅሓዮ ጸጋ ጎይታናን መድሓይናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ህልና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ልምድና ባዕልኻ ርዳና መንፈስካ ብርምልኣኽ ባርኩ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ መጻ ቃል ደመና ዘይብል መጻ ቃል ደመና ዘይብል ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር መጻ ቃል እምደመና ዘይብል መጻ ቃል እምደመና ዘይብል ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር መጻ ቃል እምደመና ዘይብል መጻ ቃል እምደመና ዘይብል ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ
ዘአፈቅር ዝንቶ ውእቱ ወልድየ ዘአፈቅር አማን በአማን አማን በአማን አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አምላክ የማቁባ አዳወይ የለበና ከምጥማተይተዚ ኣብ ቅድሜኻ ተደፊየ ኣምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የለበና ከምጥማተይተዚ ኣብ ቅድሜኻ ተደፊየ አምላክ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የለበና ከምጥማተይተዚ ኣብ ቅድሜኻ ተደፊየ አምላክ ኢኸሞ የምልኸካ ንጉስ ኢኸሞ የንግሰካ ዝማሬና ዝማሬ መላእክት ተቀበልካ ተቀበለልና ዝማሬ መላእክት ተሓጎስካ እግዚአብሔር አምላክና ብዝማሬና ድማ ተሓጎሰልና ሰማዕናዮ ቃል ድማ እግዚአብሔር አምላክና ቃልካን ዘስምዑና ኣቦና ቃል ህይወት የስምዓልና ንሕና ሰሚዕና ድማ ኣብ ክንዲ 130 60 ሚእቲ ሰናይ ፍረ ክህልወና እስኻ ሓግዘና ምልዋጥ ጎይታ ልዋጥና ክኸውን ምብራህ ጎይታ ብርሃንና ክኸውን ድማ እስኻ ሓግዘና ከምቲ ብምሕዳስ ሓሳብኩም ተለወጡ ዝተባሃልናዮ ንሕና ድማ ብሓሳብና ተለዊጥና ከምቲ ንስኻትኩም ብርሃን ዓለም ኢኹም ዝተባህለ ካብ ናይ ክርስቶስ ተቐበልናዮ ብርሃን ንዓና በሪህና ንዓለም ክንበርእ ብርሃን ክንከውን እስኻ ሓግዘና ንሕና ንዓና ዝኸውን ዘይብልና ተኮይኑ ንዓለም ንኻልእ ከነብርህ ኣይንኽእልና እሞ እቲ ብርሃን ሂብካና ኢኻ እቲ ብርሃን ተቐቢልና ግና ክንበርሃሉ ክንልወጠሉ ንፀልመተት ዓለም ከነብርሃሉ ንዕረ ዝኾነት ዓለም ድማ ከነመቅረሉ ንስኻ ሓግዘና እዚ በዓል እዚ ክቡር በዓል እሞ እስኻ ትኸብረሉ ኣብ መወዳእታ ድማ ንሕና ድማ ክብርኻ ንሪእሉ ግበረልና እንሆ ብኡ ዝተመርኩ ፍቱ ወደይ እዚ እሞ ንዕኡ ስምዕዎ ዝብል ብእግዚአብሔር ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ዝተመስከረሉ ዕለት እሞ ንሕና ድማ ንዕኡ ሰማዕቲ ሰሚዕና ተኸተልቲ ሰሚዕና ድማ ናቱ ሰዓብቲ ክንከውን ንስኻ መፀዋዕትኡ ሰዓቡኒ እሞ ኣብ ዘለናዮ ኮፍ ክንብል ዘይኮናስ እንታይ ደኣ ልዕል ክንብል ክንስዕቦ ብመንፈስ ክንዓቢ ካብ ታሕቲ ናብ ላዕሊ ክንጥመት እስኻ ርድኣና ቅዱስ እግዚአብሔር ኣምላኽና እዚ ኩነታትና ተቐይሩ ድማ እዚ መፅእ ዓመት ምስ ምእናናና ብቅዳሴ ብመስዋእቲ
كنخبره دمانا إذا متصع مسبات كبرنا آمين كم زي بزعلت زت لوتك دون نزب علمنا وريد زلس خلوطنا سقاينا محرت أمامنا بطعنا مكرانا برهوة كتقير لنا وطلنا إجابير أملخنا نبخان معقبال لنا آمين بتصوم زي منفسا وحيلي زوهب تصوم كبرنا آمين كم تنا هواريات تقوم زمن لسكالهم حتى أنا زمن لسهم كبرنا آمين أبدينا بسرنجل مريم بركات رديت كفلنا سلام زو عالكنا نمسكنك سلام كتحضرنا لمنك إن بيتنا دما دحم سلام كتملسنا دما نعخا نمعقبك كم تنا هواريات زمهار كايوم أبسمايات تنبر أبونا ندولنا نتوعد كلنا سمكاي كدرس بعد كم تاب سمايكم دما آمين ريحنا عليه تنجرنا رمهبنا ننزل ودلنا بدلكم بدلنا نعبسنا بدلنا فاتنا نمبر فتنا يكون منجسن حيلن كبرن زل عالم نفتعلم وزيت يا مريم بناي قدس يولد الملاك سلام سلام لنا خدن قلي خير سبحون هذا جابير سواء قويتا سراوي سلام لك لكم في كوان السبرختي خير ركزكم وملت تسقى جابير مساقي وفسفي دسول حياتنا سريرنا نفوت يسوس كرسوس من تانا محرف لمن النار فتا ويسرق دينا أملاك المرانيس كرسوس منك كانت رهت لمساتي أبسا ولدلو بركساتي برهان أنتم أوي كانت وأوي كانت وران سارقة كانت بسمكم مكون فتانون تهان يرسيان رسكون روان سمعت يو مهارن كرسوس بالعسل صقون أبي قسيس وصلتك قدس على فين حاط مدمت خير هم من القدس كما تلحق الكتاب ما تسمع عن هم أخي إخوان